በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙረ ዳዊት መበል 23 መዝሙር ሕያዋይ ጓሳ ናይ ዳዊት መዝሙር። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ መገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባ ሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ሰሪዕካለይ፣ ንርእሰይ ብዘይቲ ለኪኻዮ፣ ጽዋኣይ ከኣ ኣንጀርቢሩ ኣሎ። ብሓቂ ሳህልኻ ምሕረትካ ብኹሉ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣሜን። መዝሙረ ዳዊት መበል 51 መዝሙር ሓጢኣትካ ክሕደገልካ ዝግበር ጸሎት። ሊቀ መዛሙራን ዳዊት ድሕሪ ናብ ናታን ምስ ወጸ ዝበሎ መዝሙር። ኦ ኣምላኸይ፣ ከም ሳህልኻ መሓረኒ፣ ከምቲ ሕብረትካ ኣበሳይ ደምስሶ። ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ይፈልጦ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮይንካ ክትረኽበኒሲ፣ ኣነ ንዓኻ ጥራይ ኢኻ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩኒ፣ ካብ ሓጢኣት ጠነሰትኒ። እንሆ ንሓቂ ኣብ ውሽጥኻ ትደልዮ። ኣብ ሕቡእ ጥበብካ ምሃረኒ፣ ምእንቲ ክጸሪ ብስምዚ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳ፣ ሓጎስካ ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንዘሎ ኣበሳይ ደምስሶ። ኦ ኣምላኸይ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሐድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይትግደፈኒ። ሓጎስ መድሓኒኻ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስ ዘምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ኦ ኣምላኸይ፣ ኣምላኸይ፣ መድሓኒየይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብል እያ። ጐይታየ፣ ኣፈይ ምስጋና ክነግረካ ናፍረይ ክፈት። መስዋእቲ ባህ ኣይብለካን እዩ፣ እንተዘይኮይኑ ምቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኸይ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። ንከባቢታት የሩሳሌም ንደቕ። ሽዑ መስዋእቲ ጽድቂ፣ ብዝሕረድ መስዋእቲ፣ ንምሉእ መስዋእቲ ባህ ክብለካ እዩ። ሽዑ መሰውኢኻ ርሑቕ ክቐርበልካ እዩ። ኣሜን። መበል 143 ረድኤት ንምርካብ ዝቐረበ ጸሎት ናይ ዳዊት መዝሙር። ጐይታየ፣ ጸሎተይ ስማዕ፣ ንምህለላይ ጽን በሎ። ብሓቂ ከም ጽድቅኻ ምለሰለይ። ያዕቆብ ዘበለ ቅድሜኻ ሓደ እኳ ጻድቕ የለን፣ ምስባር ኢኻ ፍርዲ ኣይትእቶ። ጸላኢ ንነፍሰይ ይሰጓኒ፣ ህይወተይ ናብ ምድሪ ድርብያ። እቶም ቀደም ዝሞቱ ጸልማት የንብረኒ ኣሎ። መንፈሰይ ኣብ ውሽጠይ ይደክም፣ ልበይ ከኣ ኣብ ውሽጠይ ይስንብድ ኣሎ። ናይ ቀደም መዓልትታት እዝክር፣ ኩሉ ተግባርካ ኣስተንትን። ግብሪ ኣእዳውካ እሓስብ ኣለኹ። ኣእዳወይ ናባኻ ይዝርግሕ፣ ነፍሰይ ከም ደረቕ ምድሪ ጸሚኣካ ኣላ። ካብ እግዚኣብሔር መንፈሰይ ደኺሙ እሞ ቀልጢፍካ ምለሰለይ። ነቶም ኣብ ጉድጓድ ዝወርዱ ከይመስል ገጽካ ኣይትኸውለለይ። ብኣኻ እውከል ኣለኹ፣ መንጊኻ ሳህልኻ ኣስምዓኒ። ነፍሰይ ናባኻ ኣልዕል ኣለኹ እሞ፣ እታ ዝኸዳ መገዲ ኣፍልጠኒ። እግዚኣብሔር ኦ ካብ ጸላእተይ ኣናግፈኒ። ንስኻ ኣምላኸይ ኢኻ እሞ፣ ምግባር ፍቓድካ ምሃረኒ። ሰናይ መንፈስካ ብቕኑዕ መገዲ ይምርሓኒ። ኦ እግዚኣብሔር፣ ስለ ስምካ ኢልካ ብህይወት ኣንብረኒ። ብጽድቅኻ ነፍሰይ ካብ ጸበባ ኣውጽኣያ። ኣነ ባርያኻ እሞ፣ ሳህልኻ ንጸላእተይ ኣጽንቶም። ነቶም ነፍሰይ ዘጽልኡላ ኩሎም ኣጥፍኣዮም። ኣሜን። ሃሌሉያ። መበል 150 መዝሙር፣ መዝሙር ምስጋና። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ዙፋን ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕብየቱ ኣመስግንዎ፣ ብድምጺ መለኸት ኣመስግንዎ፣ ብበገና መሰንቆ ኣመስግንዎ፣ ብከበሮ ሳዕስዒት ኣመስግንዎ፣ ብቃና ኣውታር እምብልታ ኣመስግንዎ፣ ጽልጽል ብዝብል ጸናጽል ኣመስግንዎ፣ ብጥዑም ዝሃይ ጸናጽል ኣመስግንዎ፣ ትንፋስ ዘለዎ ኩሉ ንእግዚኣብሔር የመስግኖ። ኣሜን። ሃሌሉያ፣ ሃሌሉያ ንኣብ፣ ሃሌሉያ ንወልድ፣ ሃሌሉያ ንመንፈስ ቅዱስ። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ንዕለተ መግብና ሎሚ ሃበና። ንሕና ዝበደሉና በደሎም ከም ንሓድገሎም በደልና ሕደገልና። ካብ ክፋእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሓሳብኪ ድንግል፣ ስጋኺ ድንግል ኢኺ። ናይ ጐይታ ሰራዊት፣ ናይ እግዚኣብሔር ኣደ፣ ሰላምታ ንዓኺ ይኹን። ካብ ኣንስቲ ብርኽቲ ንስኺ ኢኺ። ናይ ፍረ ከርስኺ እውን ብሩኽ እዩ። ጸጋ ዝመልኣኪ ፍስሕቲ ተፈስሒ፣ እግዚኣብሔር ምሳኺ እዩ እሞ፣ ካብ ፍቁር ወድኺ ጐይታና መድሓኒና የሱስ ክርስቶስ ምሕረት ክልምነልና፣ ሓጢኣትና ይቕረ እንተለልና። ኣሜን፣ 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 ኣሜን።